ኤርትራ ትባሳበስ ኣላ፣ ኤርትራ እቲ መንግስቲ ይጭፍልቕ ኣሎ፣ በቃ ኤርትራ ምዕባለ የብላን፣ ኤርትራ እቲ ህዝቢ በዝቢዝዎ እቲ መንግስቲ። ዋ ደይ በዝበዘ መጺእኻ ደይ ትርኢ። ሓደ ዓለም ናበይ ገጻ ትኸይድ ኣላ መሲልኪ? ምርኣይ ምእማን እዩ ዝበሃል ምሽ ኣሎ። እቲ ምእማን ገዲፍናዮ። ምስማዕ ምእማን እዩ ኮይኑ። ምስማዕሲ ምእማን እዩ። ስለምንታይ ብእዝንኻ ትኣምን? ርኢኻ ደይትኣምን? ኣነ ብኤርትራ ኣለኹ። እዚ መንግስቲ ጭኩና ድዩ ደሎ፣ ጭፍጭፋ ድዩ ደሎ፣ ኣነ እቲ ዘለኹ እየ ክዛረብ ደለኒ። እቲ በቲ ዘሎ ሽወደን ኮይኑ ዩጎዝላቪያ ኮይኑ ይኮነን ዝነግረኒ ንዓይ። እሞ ከዓ ኣብኡ ከለኹ እምበር ኣነ ብትኽክል ክነግረኪ፣ ህዝባዊ ግንባር ዝገብሮም ስራሓት ኣብዚ ሃገር እዚ ኣብዚ 34 5 ዓመት ማንም ሰብ ጠቒስዎ ዘይፈልጥ ቦርዲን ወይ ኣሕዳሪ ቤት ትምህርቲ ዝበሃል ኣሎ። ኣብ ደቀምሓረ፣ ኣብ ናቕፋ፣ ኣብ ካልእ ቦታታት እውን ኣሎ። በዓል ኣቑርደት። በቲ ዝፈልጦ ደቀምሓረ ክመጻኪ 6 5,000 ተምሃሮ ኣለዉ። ካብ ማይ ምነ ሰከንዳሪ ዘይብሎም ደቀምሓረ መጺኦም መሃሩ። መንግስቲ ይቕልቦ። እቲ ሶም ዝቕለብዎ እንተትርኢ ኣብ ገዛና ክንረኽቦ ይንኽእልን ኢና። ሎሚ ሶኒ ዓደስ ተኾይኑ ሰሉስ ስጋ እዩ። ረቡዕ የሕምልቲ እንተኾይኑ ሓሙስ ስጋ እዩ። ከምዚ ቀያይርና ኣብ ገዛና ንረኽቦ ኢና። መንግስቲ ግን ከምዚ ገይሩ ንዜጋታቱ የምህር። ነዚኦም ሕጂ ጭፍጭፍ ኣሎ፣ እኹንን ኣሎ፣ ኣስር ኣሎ ኢልካ ስኢልካ ኣብኡ ኮንካ ሃለውለው። ሕጂ እዞም ናይ ደገ እሞ ከምዚ ኢና ድብሉ፣ ፕሊስ።